ግዙፍ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ሎሚ ሰንበት 18 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ፌስቲቫል ኤርትራ 2024 ዝኽሪ 30 ዓመት ፌስቲቫል ቦሎኛ ሎሚ ብወግዒ ተዛዚሙ። ሃገራዊ ወፍሪ ተምሃሮ ንልምዓት ናይ ዓመተ ትምህርቲ 2023 2024 ተዛዚሙ። ኣብ ዓዲ ፈለስቲ ዝነበረ ጸገም ዝስተ ማይ ፍታሕ ከም ዝረኸበ ነበርቲ ገሊጾም። ኣብ ዜናታት ወጻኢ፣ ኣስታት 17 ሚእታዊት ካብ ህዝቢ ዞባ ደቡባዊ ኣፍሪቃ ብሓደጋ ደርቂ ተጸልዮም ኣለዉ። እስራኤል ኣብ ሊባኖስ ብዘካየደቶ ደብዳብ ሰብኣዊ ንዋታውን ክሳራታት ወሪዱ። ኣብ ማእከላይ ባሕሪ ክብረ ወሰን ዝሓዘ መጠን ዋዒ ከም ተመዝገበ ጸብጻባት ሓቢሮም። ዝርዝር ዜና። ብ10 ነሓሰ ኣብ ቀጽሪ ኤክስፖ ብፕረዚደንት ኢሳያስ ኣፈወርቂ ብወግዒ ዝተኸፍተ ፌስቲቫል ኤርትራ 2024 ዝኽሪ 50 ዓመት ምጅማር ፌስቲቫል ቦሎኛ ሎሚ 18 ነሓሰ ኣማስዩ ብወግዒ ተዛዚሙ። ኣብቲ ሚኒስተራት ዝርከቦም ላዕለዎት ሰብ መዚ መንግስትን ግንባርን ዝተረኽብሉ መዕጸዊ ስነ ስርዓት፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ፌስቲቫላትና ሃገራዊ ባህሊ ብምዃን ንዓመታት ከም መራኸቢ ድንድል ኣብ ውሽጢ ሃገርን ወጻን ዝነብር ሓፋሽ ህዝብና ኣብ ምሕያል መንነትናን ሓድነትናን ምዕቃብን ምኹላዕን ባህልታትናን ክብርታትናን ከምኡ እውን ቅኑዕ ምስሊ ኤርትራ፣ ታሪኻ፣ ፖለቲካዊ ሕርያኣን ማሕበራዊ ኣቃውማን ንዓለም ንምልላይ ዓቢ ኣስተዋጽኦ ከም ዝገብረ ብምጥቃስ፣ ናይ ሎሚ ዓመት ሃገራዊ ፌስቲቫል ኣብ ውሽጥን ወጻእን ዘሎ ህዝብና ብዘሳተፈ መሰናድኦታት ብሃገራዊ ቅኒት ኣብ ኣስመራ ብዝለዓለ ማዕረግ ምብዓሉ ኣብ ታሪኽ ፌስቲቫላትና ብፍሉይ ዝጥቀስ ታሪኻዊ ምዕራፍ ከም ዝኾነ ኣብሪሁ። ሎሚ ዓመት ዞባታት ኣብ ባህላዊ፣ ማሕበራውን ልምዓታውን ሸነኻት በጺሐንኦ ዘለዋ ደረጃ ዘንጸባርቕ ትሕዝቶ ብውሕሉልን መሃርን ኣገባብ ከም ዘቕረባ ዝሓበረ ኣምባሳደር ዘመደ፣ እቲ ኣጋጣሚ ጉዕዞ ፌስቲቫል ኤርትራ ብሓፈሻ፣ ታሪኽ ፌስቲቫል ቦሎኛ ድማ ብፍላይ ብመጽናዕቲ ዝተሰነየ ነባሪ ሰነድ ንኽዳለወሉ ደፋኢ ሓይሊ ከም ዝህልዎ ጽኑዕ እምነቱ ገሊጹ። ኣብቲ ኣጋጣሚ ኣብ ዝቐረበ ጸብጻብ፣ ኣብ ውሽጢ ትሽዓተ መዓልታት ኣስታት 400,000 ነጋድያን ዝተዓዘብዎ ምርኢት ዞባታት፣ ምርኢት ኤርትራውያን ማሕበረ ኮማት ኣብ ወጻኢ፣ ባዛር፣ ምርኢትን መሸጣ መጻሕፍትን፣ ምርኢት ፍርያት ትካላት፣ ከምኡ እውን ሰሚናራትን ስነጥበባዊ መሰናድኦታትን ዘጠቓልል መደባት ከም ተኣንገደ ክግለጽ እንከሎ፣ ንጥፈታት ፌስቲቫል ብልጫታቱን ድኻማቱን ተለልዩ ለበዋታት ከም ዝሓለፈ በሪሁ። ኣብቲ ብስነ ጥበባዊ መሰናድኦ ዝደመቐ መዛዘሚ ስነ ስርዓት ንተሳተፍትን ኣበርክቶ ንዝገበሩን ሽልማት ተዓዲሉ። እዚ ከምዚ ኢሉ እንከሎ፣ ኣብ ቅንያት ፌስቲቫል 2024 ዝተራእየ ስነ ስርዓት ካብ ጭዋ ባህሊ ስኒትን ምክብባርን ሕብረተሰብ ኤርትራ ዝነቅል ምዃኑ ተሓቢሩ። ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሓጽዮን ጴጥሮስን ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደን ኣብ ዝሃቦ ርእይቶ፣ ፌስቲቫል ብሓፈሻ፣ ፌስቲቫል ቦሎኛ ድማ ብፍላይ ነዊሕ ታሪኽ ዝውንን ሃብታም ባህልና፣ ታሪኽና፣ ሓድነትናን መኸተናን ዝንጸባረቐሉ ባይታ ከም ዝኾነ ገሊጾም። ነጋድያን ብጊዲኦም፣ እቲ ስነ ስርዓት ምስ ስሩዕን ስሉጥን ኣገልግሎት ህዝባዊ መጓዓዝያ ተደሚሩ ንዘቕረበ ትሕዝቶ ብግቡእ ከስተማቕሩ ምቹእ ኩነታት ከም ዝፈጠረሎም ብምጥቃስ፣ ንተራ ኣኽበርቲ ጸጥታ፣ ኣገልግሎት ህዝባዊ መጓዓዝያን ማሕበር ታክሲ ዞባ ማእከልን ሞጊሶም። ኣብ ፖሊስ ዞባ ማእከል ሓላፊ ምክልኻል ገበን ሜጀር ከሰተ ደባስ ድማ፣ ህዝቢ ኤርትራ ሰላም ከባቢኡ ኣብ ምውሓስ ንዘለዎ ልዑል ንቕሓትን ኣበርክቶን ብምጥቃስ፣ ብዘርኣዮ ምትሕብባር ኣብ ቅንያት ፌስቲቫል ኣብ ከባቢ ቀጽሪ ኤክስፖ ዘጋጠመ ሓደጋ ትራፊክ ከምዘየለ ኣነጺሮም። ናብ ካልእ ዜና ምስ ንሰግር፣ ብ8 ሓምለ ዝጀመረ ወፍሪ ተምሃሮ ንልምዓት ናይ ዓመተ ትምህርቲ 2023 2024 ትማሊ 17 ነሓሰ ብወግዒ ተዛዚሙ። ኣብዚ ንመበል 26 ግዜኡ ዝተኻየደ ሃገራዊ ወፍሪ፣ 33 ሚእታዊ ደቂ ኣንስትዮ ዝርከቦም ልዕሊ 28,600 ተምሃሮ ምስ ልዕሊ 1,000 መምሃራን ክኢላታት ሕርሻ፣ ከምኡ እውን ኣዋሃድትን ኣጋር ሓካይምን ኣብ 44 ንኡስ ዞባታት ኣብ ዝርከባ 126 ነቑጣታት ተዋፊሮም ውጽኢታዊ ስራሕ ከም ዝዓመሙ ክፍለጥ ተኻኢሉ ኣሎ። እቲ መደብ 96 ሚእታዊት ኣብ ምዕቃብ ማይን ሓመድን ዘተኮረ ክኸውን ከሎ፣ ዝተረፈ 4 ሚእታዊት ድማ ድሕነት ትራፊክ፣ ምጽጋን ናይ ሓመድ ጽርግያታት፣ ምስራሕ ጋብዮናት፣ ምእካብ መጸገኒ ኣብያተ ትምህርቲ ዝኸውን ኣእማን ካልእን ዝሸፈነ ምንባሩ ጸብጻባት ሓቢሮም። ኣብ ዞባ ደቡባዊ ቀይሕ ባሕሪ ኩነታት ኣየር ኣብ ግምት ብምእታው፣ እቲ ወፍሪ ብተሳትፎ 500 ተምሃሮ ካብ 10 ሰነ ክሳብ 14 ሓምለ ከም ተኻየደ ዝዝከር እዩ። ኣብ ጨንፈር ትምህርቲ ዞባ ማእከል ኣወሃዲ ናይቲ ወፍሪ መምህር ጎይቶም የማነ ንኤሪና ኣብ ዝሃቦ ሓበሬታ፣ እቲ ወፍሪ ብደረጃ ዞባ ብሰለስተ ምድባት ስራሕ ማለት ምዕቃብ ማይን ሓመድን፣ ድሕነት ትራፊክ፣ ምጽፋፍ ሰነዳትን ዘተኮረ ምንባሩን ብጽፈት ከም ተዓመን ኣረዲኡ። ኣዛዚ ፖሊስ ትራፊክ ዞባ ማእከል ሜጀር ሃይለ በራኽን ኣቦ ወንበር ማሕበር ድሕነት ትራፊክ ኤርትራ ኣቶ እስቲፋኖስ ሃብተማርያምን ስልጠና ወሲዶም ኣብ ከተማ ኣስመራ ጻዕቂ ተሽከርከርቲ ኣብ ዝረኣዮ ከባቢታት ዝተዋፈሩ ተምሃሮ ንቕሓት ድሕነት ትራፊክ ክብ ኣብ ምባልን ሓደጋታት ኣብ ምግታእን ዝገብሮ ኣበርክቶ ሞጊሶም። ወፍሪ ክረምታዊ ልምዓት ተምሃሮ ኣብ ካልኣይ ደረጃ ዝርከቡ ተምሃሮ ዝሳተፍዎ ሃገራዊ መደብ እዩ። ኣብ ምምሕዳር ከባቢ ዓዲ ፈለስቲኑ ዞባ ድባርዋ ዝነበረ ጸገም ዝስተ ማይ ፍታሕ ከም ዝረኸበ ነበርቲ ገሊጾም። እቲ ኣብ ወርሒ ሰነ 2021 ብምትሕብባር መንግስትን ህዝብን ዝተዋደደ ንዓድታት ዓዲ ፈለስቲ፣ ቤት ገብርኤል፣ ኣንጸላን ዓዲ ዕቑባትን ዘገልግል ፕሮጀክት፣ ክልተ ከዘንቲ ማይን ናይ 250 ብርሚል፣ ክልተ ብጸሓያዊ ጸዓት ዝሰርሕ ፖምፓታት፣ 12 ሜትሮ ዕምቀት ዘለወን ክልተ ዒላታት፣ ኣስታት 800 ሜትሮ ሻምብቆታት ከምኡውን ትሽዓተ ነቑጣታት ዕደላ ማይ የጠቓልል። ኣቐዲሙ ከቢድ ጸገም ዝስተ ማይ ከም ዝነበሮም ዝሓበሩ እቶም ወሃብቲ ርእይቶ፣ ድሕሪ ምውዳድ እቲ ፕሮጀክት ግና ውሑስን ጽፉፍን ኣገልግሎት ይረኽቡ ከም ዘለዉ ብምጥቃስ፣ ኣብ ምክንኻኑን ምዕቃቡን ኣበርቲዖም ከም ዝሰርሑ ኣረጋጊጾም። ምምሕዳር ከባቢ ዓዲ ፈለስቲ ካብ ድባርዋ 30 ኪሎ ሜትር ንሸነኽ ደቡብ ይርከብ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ንኣባላት ሽማግለ ኮም ዝሰረቱ መደባት ተሃድሶን ልምዓትን ስንኩላን፣ ኣረጋውያንን ካልኦት ጽጉማትን ኣብ ንጥፈታቶም ዝሕግዞም ኣስተምህሮ ካብ 14 ክሳብ 28 ነሓሰ ኣብ ኩለን ንኡስ ዞባታት ይህብ ኣሎ። ኣብቲ ጨንፈር ክኢላ ማሕበራዊ ድሕነት መንእሰይ መሓሪ ወልደኪሮስ ብ15 ነሓሰ ኣብ ንኡስ ዞባ ጋላ ነፍሒ ኣብ ዝሃቦ መግለጺ፣ ኮም ዝሰረቱ ተሃድሶ ስንኩላን ኣብ 1994 ከም ተጀመረ፣ እንተኾነ ኣብ ስንክልናን ስንኩላትን ጥራይ ተሓጺሩ ምጽንሑ ብምጥቃስ፣ ኣብ ኣረጋውያንን ካልኦት ጽጉማትን ንምስፍሑ ዝተበጋገሰ መደብ ከም ዘሎ ገሊጹ። ንዕላማታት ናይታ ሽማግለ ከብርህ ከሎ ድማ፣ ኣፍልጦ ሕብረተሰብ ንምብራኽ ጎስጓስ ምክያድ፣ ጽጉማት ኣብ ኮምን ሃገርን ንዘሎ ምዕሩይ ዕድላት ተጠቀምቲ ንክኾኑ ምስራሕ፣ ጸገማቶም ብተሳታፍነቶም ከም ዝፍታሕ ምግባር፣ ከምኡውን ዕጥቂ ርእሰ ምርኮሳ ምሕያልን ተጸባይነት ወጊድ ምባልን ከም ዘጠቓልል ሓቢሩ። ዳይሬክተር ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ወይዘሮ ጅምዓ ኢብራሂምን ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስን ድማ፣ ኣባላት ሽማግለ ኣብ ከባቢኦም ሓገዝ ዘድልዮም ወገናት ብምልላይ ብኮም ዝሕገዙሉ መገዲ ክፈጥሩን ኣብ ምዕዋት ናይቲ መደብ ብዕቱብ ክሰርሑን ተላብዮም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ክኸውን ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣስታት 17 ሚእታዊት ካብ ህዝቢ ዞባ ደቡባዊ ኣፍሪቃ ብሓደጋ ድርቂ ተጸልዩ ከም ዘሎ ውድብ ሕቡራት ሃገራት ገሊጹ። ብመሰረት እቲ ጸብጻባት ውድብ፣ ልዕሊ 68 ሚልዮን ህዝቢ እቲ ዞባ ብሰንኪ እቲ ክስተት ተጸባይ ረድኤት ኮይኑ ከም ዘሎ ተፈሊጡ። ኣብ ዞባ ደቡባዊ ኣፍሪቃ ኣብ ዝሓለፈ ሰለስተ ዓመታት መጠን ዝናብ በስታት 80 ሚእታዊት ከም ዝጎደለ፣ እዚ ድማ ኣብቲ ዞባ ውሽጢ 100 ዓመታት እቲ ዝተሓተ ምዃኑ ተገሊጹ። በቲ ተርእዮ ሕልፊ ካልኦት ዝተሃስያ ዚምባብወ፣ ማላውን ዛምቢያን ኣቐዲመን ህጹጽ ናይ እዋን ሓደጋ ድንጋገ ከም ዝኣወጃ ይዝከር። ኣብቲ ከባቢ ኣብዚ ወቕቲ እዚ እኹል ዝናብ ብዘይምህላዉ ቁጽሪ ተጸበይቲ ረድኤት ክዛይድ ከም ዝኽእል ይእመት። እስራኤል ብ17 ነሓሰ ኣብ ደቡባዊ ሊባኖስ ብዘካየደቶ ደብዳብ ነፈርቲ ብውሕዱ 10 ሰባት ከም ተቐትሉ ተቓሊሑ። በቲ ደብዳብ ዓሰርተታት ከም ዝቖሰሉን ከቢድ ንዋታዊ ዕኖት ከም ዝወረደን ሰብ መዚ ሊባኖስ ሓቢሮም። እስራኤል እቲ ደብዳብ ንመኽዘን ኣጽዋር ምንቅስቓስ ሕዝቡላህ ዒላማ ዝገበረ ምንባሩ እኳ እንተገለጸት፣ ብምልኦም ግዳያት ሰላማውያን ሰባት ምዃኖም ግና ናይ ቀረባ ተዓዘብቲ ኣፍሊጦም። ነቲ መጥቃዕቲ ብትሪ ዝኾነነ ምንቅስቓስ ሕዝቡላህ ተሪር ምላሽ ከም ዝህበሉ ይሕብር ስለ ዘሎ፣ ኣብ መንጎ ክልቲኦም ዝጸንሐ ወተሃደራዊ ምትፍናን መሊሱ ከም ዝኸርር ብኣግኡ ይእመት። እስራኤል ኣብ ልዕሊ ሊባኖስ መጥቃዕቲ ከተካይድ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ምንቅስቓስ ሕዝቡላህ እውን መልሰ ግብሪ ክህበሉ ከም ዝጸንሐ የረድኡ። ካብ ጥቅምቲ 2023 ኣብ መንጎ ክልቲኦም ወገናት ክካየድ ብዝጸንሐ ምልውዋጥ መጥቃዕትታት ብጠቕላላ ልዕሊ 500 ሰባት ከም ተቐትሉ ይሕበር። እስራኤል ኣብ ወሽመጥ ቓዛ፣ ሊባኖስ፣ ኢራንን ሶርያን ተካይዶ ዘላ መጥቃዕትታት ንዞባ ማእከላይ ምብራቕ ኣብ ጸጥታዊ ቅልውላው ይሸሞ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ማእከላይ ባሕሪ ኣብዚ ወርሒ እዚ ሓድሽ ክብረ ወሰን ዝሓዘ መጠን ዋዒ ከም ተመዝገበ ጸብጻባት ሜትሮሎጂ ሓቢሮም። ብመሰረቶም ጸብጻባት ኣብ ዝሓለፈ 15 ነሓሰ ኣብቲ ማያዊ ኣካል ኣስታት 29 ዲግሪ ሴንቲግሬድ መጠን ዋዒ ከም ተመዝገበ፣ እዚ ድማ ኣቐዲሙ ኣብቲ ባሕሪ ካብ ዝተኸስተ እቲ ዝለዓለ ምዃኑ ተፈሊጡ። መጠን ዋዒ ማያዊ ኣካላት ዓለምና ብቐንዱ ድማ ናይ ውቅያኖሳት ብፍላይ ድሕሪ 2022 ቅልጡፍ ናህሪ ከርኢ ከም ዝጸንሐ እዩ ዝሕበር። እቲ ክስተት ኣብ ማያዊ ኣካላት ኣብ ልዕሊ ዝነብሩ ህይወታውያን ዘስዕቦ ሃስያ እናዓበየ ይመጽእ ከም ዘሎ ድማ መጽናዕታዊ ጸብጻባት የረድኡ። ልዑል ሙቐት ዘለዎም ማያዊ ኣካላት ጠንቂ ክሊማዊ ዋዒ ንዝኾኑ በከልቲ ጋዛት ኣብ ምምጻው ውሑድ ብቕዓት ከም ዘለዎም ክኢላታት ይገልጹ። ግዳማዊ ወተሃደራዊ ወፍሪ ኣሜሪካ ንዓለም ኣብ ኒውክለሳዊ ቅልውላው ክሸማ ከም ዝኽእል ህዝባዊት ሪፓብሊክ ቻይና ኣጠንቂቓ። ኣሜሪካ ብፍላይ ኣብ ኤስያን ኤውሮጳን ተካይዶ ዘላ ጽዑቕ ወተሃደራዊ ወፍሪ ቀንዲ ስግኣት ኒውክለር ካብ ዘብላ ተግባር ምዃኑ ሚኒስትሪ ምክልኻል ቻይና ሓቢሩ። እታ ሃገር ኣብ ጃፓን፣ ደቡብ ኮርያን ፊሊፒንስን ዘሎ ወተሃደራዊ መደበራታ ብዓይነትን መጠንን ከተስፍሖ ምስተን ሃገራት ከም ተሰማምዐት ዝጠቐሱ ጸብጻባት፣ እቲ ስጉምቲ ኣብቲ ዞባ ትገብሮ ወፍሪ ንምዕባይ ምዃኑ የረድኡ። ብዘይካዚ ኣሜሪካ ኣብ ግዝኣት ፊሊፒንስ ናይ ማእከላይ ርሕቀት ሚሳይል ከተዋድድ መዲባ ከም ዘላ፣ እዚ ድማ ምስ ቻይና ንዝጸንሓ ምትፍናን ካልእ ኣንፈት ከትሕዞ ከም ዝኽእል ተንተንቲ ይእምቱ። ኣብ ግዝኣት ጀርመን እውን ተመሳሳሊ ኣጽዋር ክትተክል ወጢና ከም ዘላ ዝፍለጥ ኮይኑ፣ ሩስያ ክመጽኣ ንዝኽእል ስግኣት ንምምካት ተመጣጣኒ ዝበለቶ ስጉምቲ ከም ትወስድ ከተጠንቅቕ ጸኒሓ ኣላ። ከም ሳዕቤኑ ኣብ ኤውሮጳ ብሓፈሻ ኣብ ምብራቓዊ ክፋል እቲ ኣህጉር ከኣ ብፍላይ ዝጸንሐ ወጥሪ መሊሱ ክኸርር ከም ዝኽእል ብኣግኡ ይእመት። እዚ ከምዚ ኢሉ እንከሎ፣ ኣሜሪካ ንእስራኤል ምድጋፍን ህላወ ኣብ ዞባ ማእከላይ ምብራቕ ንምውሓስን ተካይዶ ዘላ ወተሃደራዊ ንጥፈታት ነቲ ከባቢ ኣብ ዓሚቕ ቅልውላው ካብ ዝሸሙ ዘለዉ ጠንቅታት ምዃኑ ናይ ቀረባ ተዓዘብቲ ይገልጹ። ዝኸበርኩም ተዓዘብቲ፣ ዜናታት ንምዝዛም ቀንዲ ነጥብታቱ ክደግመልኩም። ፌስቲቫል ኤርትራ 2024 ዝኽሪ 30 ዓመት፣ ቅሬታ፣ ዝኽሪ 50 ዓመት ፌስቲቫል ቦሎኛ ሎሚ ብወግዒ ተዛዚሙ። ሃገራዊ ወፍሪ ተምሃሮ ንልምዓት ናይ ዓመተ ትምህርቲ 2023/2024 ተዛዚሙ። ኣብ ዓዲ ፈለስቲ ዝነበረ ጸገም ስተ ማይ ፍታሕ ከም ዝረኸበ ነበርቲ ገሊጾም። ኣብ ዜናታት ወጻኢ፣ ኣስታት 15 ሚእታዊት ካብ ህዝቢ ዞባ ደቡብ ኣፍሪቃ ብሓደጋ ደርቂ ተጸልዩ ተባሂሉ። እስራኤል ኣብ ሊባኖስ ብዘካየደቶ ደብዳብ ሰብኣውን ንዋታውን ክሳራታት ወሪዱ። ኣብ ማእከላይ ባሕሪ ክብረ ወሰን ዝሓዘ መጠን ዋዒ ከም ተመዝገበ ጸብጻባት ሓቢሮም። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ። ብወገነይ ግን ሰላም።